سلام طعنان نخلهم تخاتلتي يكون ندابلكو نامناي لمعنت مدبي كاتو أمناي لمعنتي مدبي كم تلمود نعهم نتخاتلتي يمهريو إلى حسبكو مدب حيزلكم متسيلهو ناي لمعنتي مدبي زلعلو كابسوطا وركب مرحاق أمتلخم أبتعناكم زسعبو نجرات كنرينا بفلاي متلخم دون خيبل نايتوتا وركب سمعتكم نختفق إيرلي جاكوليشن ويدما قلتفكا أناي مفساس أقم كسعبلكم ون زخئليو نزيو من ካልኦት ካብ ጾታዊ ርክብ ስለ ዝረሓቅኩም ከጋጥመኩም ዝኽእል ጸገማት ክንሪና ስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ ሓደ ደቂ ኣንስትዮ ንነዊሕ ግዜ ካብ ጾታዊ ርክብ እንተርሒቕና ድንግልናና ይምለስ እዩ ዝብል ዝተጋግየ ኣረዳድኣ ዘለወን ደቂ ኣንስትዮ ኣለዋ። እዚ ዝተጋግየ ኣረዳድኣ እዩ ድንግልናይ ክምለሰለይ ይኽእል እዩ ኢልክን ጥራሕ ካብ ጾታዊ ርክብ ምርሓቕ ኣድላይ ኣይኮነን። ጾታዊ ርክብ ናይ ወዲ ሰብ ስጋዊ ስምዒትን ድሌትን ስለ ዝኾነ ነዚለ ንብዙሕ ግዜ ካብ ጾታዊ ርክብ እንተርሒቕና እንታይ ከስዕበልና ከም ዝኽእል ክንርኢ እቲ ቀዳማይ ንሪኦ ኣብ መንጎ ፍቑራት ኣብ መንጎ ሰብ ሓዳር ዘይምድልላይ ስምዒት ንኽስምዐኩም ዝገብር እዩ። ጾታዊ ርክብ ትፍጽሙ ዝነበርኩም ሰብ ሓዳርን ፍቑራትን ጾታዊ ርክብኩም ብዝተፈላለዩ ምኽንያታት እንተቋሪጽኩሞ ካብ ጾታዊ ርክብ ንነዊሕ ግዜ እንተርሒቕኩም ሓዲኹም ዘይተደላይነት ስምዒት ክስምዐኩም ይጅምር እዩ። በቃ ኣጽሊአዮ ማለት ድዩ ኣጽሊአያ ማለት ድዩ ዝብል ሓሳብ ናብ ኣእምሮኹም ይመጽእ እዩ። እዚ ድማ ንናይ ሓዳር ህይወትኩም ንፍቕርኹም ንፋስ ከእቱ ዝኽእል ሓደገኛ ነገር እዩ። ምይይጥ ድማ ካብዚ ዓይነት ጸገም ከውፀኩም ዝኽእል ብሉጽ መፍትሒ እዩ እሞ ተመያየጡ። እዞም ካብ ጾታዊ ርክብ ንኽትርሕቑ ዝገብርኹም ዘለዉ ጸገማት ከም ናይ ስራሕ ጸቕጢ ድኻም ኢቭን ኣብ መንጎኹም ዘሎ ጎንፂ እውን ክኸውን ስለ ዝኽእል ምይይጥ ብሉጽ መፍትሒ እዩ። ኣብ መበል ካልኣይ ንሪኦ ካብ ጾታዊ ርክብ ንነዊሕ ግዜ እንተሪሕኩም ከጋጥመኩም ዝኽእል ጸገም ድማ መትሎ ደው ናይ ዘይምባል ጸገም ናይ ምቅላዕ ዕድልኩም ብዕፅፊ ከውስኾ ዝኽእል እዩ። ብናይ ኣሜሪካን ጆርናል ኦፍ ሜዲሲን ዝወፀ መጽናዕቲ ከም ዝሕብሮ ንነዊሕ ግዜ ካብ ጾታዊ ርክብ ምርሓቕ ኣብ ደቂ ተባዕትዮ መትለኹም ቀልጢፉ ንኸይትስእ ክገብር ይኽእል እዩ። እቲ መጽናዕቲ ከም ዝሕብሮ ስፖርታዊ ኤክሰርሳይዝ ንሰውነትና ጥንካረ ከም ዝህበና ብተደጋጋሚ ጾታዊ ርክብ ምፍጻም ድማ ናይ መትሎ ጨዋዳታት ንኸይደኽሙ ይገብር እዩ ይብል እቲ መጽናዕቲ። ካብ ጾታዊ ርክብ ንነዊሕ ግዜ ዝረሓቑ ሰባት ካብቶም ጾታዊ ርክብ ኣብዚሖም ዝፍጽሙ ሰባት ናይ መትሎ ደው ናይ ዘይምባል ጸገም ናይ ምቅላዕ ዕድሎም ዝሰፍሐ እዩ ይብል እቲ መጽናዕቲ። ስለዝኾነ እቲ ካልኣይ ንነዊሕ ግዜ ካብ ጾታዊ ርክብ ምርሓቅኩም ከስዕበልኩም ዝኽእል ጸገም እንታይ እዩ? ናይ መትሎ ደው ናይ ዘይምባል ጸገም እዩ። ኣብ መበል ሳልሳይ ንሪኦ ካብ ጾታዊ ርክብ ክንርሕቕ እንተለና ዘጋጥመና ጸገም ድማ ንስትረስ ዲፕሬሽን ጭንቀት የጋድዶ እዩ። ጾታዊ ርክብ ኣብ ትፍጽሙሉ ግዜ ኦክሲቶሲንን ኢንዶርፊንን ዝበሃሉ ሆርሞናት ይፍልፈሉ እዮም። እዚኦም ድማ ፍትሕ ንኽንብል ደስ ንኽብለና ይገብሩ እዮም። ብተጻራሪኡ ድማ ንነዊሕ ግዜ ጾታዊ ርክብ ከይፈጸሙ ዝጸንሑ ሰባት ካብቶም ኣብዚሖም ጾታዊ ርክብ ዝፍጽሙ ሰባት ኣብ ሰብ ዝበዝሖ ቀሪቦም ክዛረቡ እንተለዉ ጭንቀቶም ስትረሶም ይበዝሕ እዩ። ብተመሳሳሊ ድማ ቅድሚ ጾታዊ ርክብ ምንኽኻእ ምትሕስሳይ ኮርቲሶል ዝበሃል ናይ ጭንቀት ስትረስ ሆርሞን ይቕንሰልና እዩ። ስለዚ ድማ ካብ ስትረስ ጭንቀት ናፃ ይገብርና እዩ። ካብ ጾታዊ ርክብ ዝረሓቑ ንነዊሕ ግዜ ጾታዊ ርክብ ዘይፈጸሙ ሰባት ድማ ንስትረስ ጭንቀት ዲፕሬሽን ተቓልዓቲ እዮም። ኣብ መበል ሳልሳይ ንሪኦ ካብ ጾታዊ ርክብ ንነዊሕ ግዜ እንተርሒቕና ዘስዕበልና ጸገም ድማ ኢርሊ ኢጃኩሌሽን ወይ ድማ ቀልጢፍካ ናይ ምፍሳስ ጸገም እዩ። ከም ተቐድም ኢለ ዝሓበርኩልኩም ጾታዊ ርክብ ንናይ መትሎ ጨዋዳታት ጥንካረ ብጣዕሚ ኣገዳሲ እዩ። ጨዋዳታት መትሎ እንተተሪሮም ድማ መትሎ ብቐሊሉ ደው ንኽብልን ደው ኢሉ ንነዊሕ ደቓይቕ ከየፍሰሰ ንኽጸንሕ ናይ ጨዋዳታት ትረት እውን ብጣዕሚ ኣገዳሲ እዩ። ካብ ጾታዊ ርክብ ንነዊሕ ግዜ እንተርሒቕኩም ድማ ጨዋዳታት መትሎኹም እንዳደኸሙ ብምኻድ ቀልጢፍካ ናይ ምፍሳስ ጸገም ናይ ምቅላዕ ዕድልኩም እንዳሰፍሐ ይኸይድ እዩ። ኣብ መበል ራብዓይ ንሪኦ ካብ ጾታዊ ርክብ ምርሓቕና ዘምፀልና ሳዕቤን ድማ ንሰዓልን ተመሳሰልቲ ሕማማት ናይ ምቅላዕ ዕድልና ዝሰፍሐ እዩ ዝኸውን። ኣብ ኣሜሪካ
ፔንሲልቫንያ ዌክስ ባር ዩኒቨርሲቲ ብዝተገበረ መጽናዕቲ ጾታዊ ርክብ ብሰሙን ሓደ ግዜ ወይ ድማ ክልተ ግዜ ምፍጻም ኢሞግሎቢን ኤአይጂኤ ብ30% ከም ዝውስኽ ሓቢሮም እዮም። እዚ ኢሞግሎቢን ኤአይጂኤ ንሕማም ንምክልኻል ቅድሚት ከም ወታደር ደው ዝብሉ እዮም። ብተጻራሪኡ ድማ ጾታዊ ርክብ ዘይምፍጻም ነዚ የስእነና እዩ። ስለዝኾነ ድማ ብቐሊሉ ብሰዓልን ተመሳሰልቲ ሕማማት ናይ ምቅላዕ ዕድልና ዝሰፍሐ እዩ ዝኸውን። ኣብ መበል 50 ንሪኦ ካብ ጾታዊ ርክብ ምርሓቕ ዘስዕቦ ድማ ኣብ ደቂ ኣንስትዮ ዘጋጥም ፀገም እዩ። እዚ ድማ ኣብ ብልዕትኽን ከባቢ ራሕሲ ንኸይህልው ዝገብር እዩ። ካብ ጾታዊ ርክብ እንተሪሕቅክን ኣብ ብልዕትኽን ራሕሲ ኣይህልውን፣ ብልዕትኽን ይነቅፅ እዩ። እዚ ድማ ጾታዊ ርክብ ክትፍጽማ እንተለኽን መትሎ ከኣቱ ክወፅእ እንተሎ ቃንዛ ንኽስምዕክንን ናብ ናይ ጾታዊ ርክብ ናይ ዕግበት ፀግዒ ንኸይትበፅሓን ዝገብር እዩ። ናይ ብልዕቲ ምድራቕ ክፍታሕ ዝኽእል ብባዕሉ ብጾታዊ ርክብ እዩ። ደጋጊምክን ጾታዊ ርክብ እንተፈጺምከን ብልዕትኽን ራሕሲ ከፍልፍል ይጅምር እዩ። እዚ ድማ ኣብ እዋን ጾታዊ ርክብ ቃንዛ ንኸይስምዐክን ይከላኸለልክን እዩ። ናብ ናይ ጾታዊ ርክብ ዕግበት ድማ ብቐሊሉ ንኽትበፅሓ ዝሕግዘክን እዩ። እስካብ ሕዚ ዝረኣናዮም ካብ ጾታዊ ርክብ ስለ ዝረሓቕና ከጋጥሙና ዝኽእሉ ሳዕቤናት እዮም። ጾታዊ ርክብ ብዙሓት ጥቕምታት ይህበና እዩ። ካብ ሕማም ልቢ ዝከላኸለና፣ ካብ ጸቕጢ ደም ዘርሕቐና እውን እዩ። ካብዚ ብተወሳኺ ድማ ጾታዊ ርክብ ኣብዚሕኩም ፈጺምኩም ናይ ዘርኢ ፍረ ፈሳሲ ወይ ድማ ስፐርም ንብሎ ተፍስሱ ደቂ ተባዕትዮ ካብ ጾታዊ ርክብ ዘይፍጽሙ ደቂ ተባዕትዮ ንፕሮስቴት ካንሰር ናይ ምቅላዕ ዕድልኩም ዝነኣሰ ከም ዝኾነ መጽናዕትታት ይሕብሩ እዮም። ኣብ 2016 ዝተገበረ መጽናዕቲ ብሓደ ወርሒ 21 ግዜ ስፐርም ዘፍስሱ ደቂ ተባዕትዮ ብወርሒ ካብ 4 እስካብ 7 ግዜ ካብ ዘፍስሱ ደቂ ተባዕትዮ ብፕሮስቴት ካንሰር ናይ ምቅላዕ ዕድሎም ዝነኣሰ እዩ። ንደቂ ኣንስትዮ ድማ ፐልቢክ ፍሎር ዝተባሃለ ጨዋዳ ብምትራር ናይ ፍሕኛኽን ስራሕ ብሉጽ ንኽኸውን ይሕግዘክን እዩ። ሽንቲ ናይ መሓዝ ፀገም ይከላኸለልክን እዩ። ሓደ ደቂ ኣንስትዮ ሽንቲ ዘምልጠን ደቂ ኣንስትዮ ኣለዋ። እዚ ድማ በዞም ጨዋዳታት ምትራር ክመሓየሽ ዝኽእል ፀገም እዩ። ጾታዊ ርክብ ድማ ነዚ ብሉጽ መፍትሒ እዩ። ክነጠቓልሎ እንተለና ጾታዊ ርክብ ዝህበና ጥቕምታት ነዚ ይመስል። ካብ ጾታዊ ርክብ ንነዊሕ ግዜ እንተርሒቕና ድማ ከጋጥሙና ዝኽእሉ ሳዕቤናት ነዞም ዝረኣናዮም ይመስሉ። ኮይኑ ግና ብዝተፈላለዩ ምኽንያታት ካብ ጾታዊ ርክብ ዝረሓቅኩም፣ ንኣብነት ካብ ኣፍቃሪትኩም በዓልቲ ቤትኩም ዝተፈላለኹም፣ ኣፍቃሪት በዓልቲ ቤት ዘይብልኩም፣ ኣብ ዓዲ ስደት እትርከቡ ኣሕዋትና ኣብ ላዕሊ ዝረኣናዮም ፀገማት እንተጋጢምኩም ብኻሊእ ክፍትሑ ከም ዝኽእሉ ክትፈልጡ ኣለኩም። ካብዚ ብተወሳኺ ድማ ካብ ጾታዊ ርክብ ርሒቅኩም ንኽትነብሩ ድሌት እንተሃሊኩም እውን ክትሻቐሉ የብልኩምን። ንኹሉ ከጋጥም ዝኽእል ፀገም መፍትሒ ስለ ዘለዎ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕነየለይ።